ዋጋ ትግራይ ፈሊጥና ኣለና። ዕዳጋ ፅቡቅ እዩ ዘሎ። ካብ ማዕበል ዘሕዝኑኒ ኣነ ንማዕበል ኣጸቢቖም ለይትን ቀትርን ክሰምዕዎ ዝውዕሉ ሰባት። ትግራይ ናብ ኤርትራ እንድሕር ተደሚራ ትሽዓተ ብሄርና ንኾን እኮ፣ ሸውዓተ ሸሞንተ ንኾን። ሓደ ትግራዋይ እንድሕር ኣብ ጎልጎል ርእየዮ ማዕተበይ ኣይጨሎኒ። ኣነ ኸ ሓደ ትግራዋይ፣ ሓደ ኤርትራዊ ንስኻ ከምኡ ንዓይ እንተርእኒ። ኤርትራን ኢትዮጵያን ሓንቲ ሃገር ክኾና እዮም ዝብሎ ሓሳብ ኣሎ። እዚ ሓሳብ እዩ ንዕኦም ምልከት። ጉርብትናን ምሕዝነትን ስርዓት እናመረፅካ ክኸውን የብሉን። ስርዓት እንድሕር ትመርፅ ኮይንካ ኣጀንዳኻ ፖለቲካ እዩ። ኣነ ብዛዕባ እዚ እዝኒ ይብለይ፣ ከምኡ ክኸውን ኣይደልን። ኣብ መንጎ ትግራይን ኤርትራን ሰላም ምህላው ኢትዮጵያ ኣብ መንጎ ትግራይን ኤርትራን ክተቕምጦ ዝነበረ ሰራዊት። መንግስቲ ኤርትራ ደላይ ሰላም ድዩ ካብ ባህሪ ተበጊስካ? ወይ ክጠፍእ ኣለዎ ወይ ክንጠፍእ ኣለና ማለት እኮ እዩ። ህዝቢ ኤርትራ ህላወ ህዝቢ ትግራይ ይጠቕሞ እምበር ንናፃነት ኤርትራ ህላወ ህዝቢ ትግራይ ይጠቅም። ስለ ኤርትራውያን የኾነ ጭንቀኝ ንመዓልቲ ካብ ሓደ ሰብ 4000 ካብ ሓደ ሰብ የለኩም ዘለኹ። ክልተ ግዜ ኸኣ ክትረአ የብልካን ኣብዚ ዓለም እዚ መትከልካ። መትከልካ እኮ ግድን ኣይኮንካን ክትዕወተሉ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታብታብ ግበሩ። ኧረ ፎሎ በሉና። ሸረ ፈሎ ስለ ትብሉ ናብ ካልኦት እውን ስለ ተባጽሑ ኣዝየ ኣዝየ ዘመስግን ማለት እዩ። ናብ ናይ ሎማዓንቲ ፕሮግራም ክንሰግር ኢና። ሃናጺ ርእይቶታት ንትህቡኒ ሰባት ማለት እዩ። ክሳብ ሕጂ ከዓ ንቪድዮታተይ ላይክ ሼር እናበልኩም ስለ ተተባብዑኒ ኣዝየ ኣዝየ ዘመስግን። ናብ ናይ ሎማዓንቲ ቪድዮ ክንሰግር ኢና። ኣብ ናይ ሎማዓንቲ ቪድዮ እታ ሓጻርን ጥዕምትን ዓመት 2018፣ እታ ዝሓጸረትን እታ ዝጠዓመትን ዓመት ኢሎም እዮም ኣቐሚጦማ ዘለዉ። እስኪ ብኣ ንጀምር። ካብ ጀርመን ሓንቲ ሓፍትና ኤርትራዊት ናብ ፍቕሪ ሾው ደዊላ፣ ካብ ሸፋቱ ንምምላጥ ኢለ ዝጠነስኩሉ ኣቦ ወደይ ትግራዋይ ጠፊኡኒ ኢላህና። 4 ዓመት ኮይኑ ደሃይ የብለይን። ከመይ ተላሊኹም? ፈለማ ሌላኹም እንታይ ይመስል ነይሩ? በቃ ክወልድ ኣለኒ ካብዚ፣ ኣብዚ እንተጠኒሰ ጥራይ ክገድፉኒ ዝኽእሉ ዝብል ሓሳብ ነይሩ። ኣብ ሊብያ ደጊምኪ ከም ዝጠነስኪ ኣዋጊዕኽኒ ነይርክሞ? ሕጂ ኣነ ንባዕለይ ዋላ እቲ ውላድ ካብኡ ምርካበይ ጽቡቕ ነይሩ፣ ኣብኡ በዳሂ ከኣ ነይሩ። ማለት ኣይቅበሎን እዩ ነይሩ ንሱ ዋላ ጥንሲ ምስ ኣጋጠመ እውን ኣብኡ። ጓልኪ እኒኣትኪ ናይ መጀመርያ ጓልኪ፣ ካልኣይ ከኣ ሓራስ ኢኺ እኒኺ። እንድዒ ከመይ ኢልኪ ከም ዝሰገርክዮ ብጣዕሚ ከቢድ እዩ። ንሱ ዘይመቐበሊኡ ካሊእ ዘፍቅራ ጓል ነይራቶ። ምስ ኣቦ ወድኺ ምስ ተራኺብኪ ኸ እንታይ እዩ ዕላማኺ? ትዕረቑ ዲኹም? ብሓደ ትቕጽሉ ዲኹም? መፈላለይና ብሕክምና እዩ ሓቂ ዘረባ። እዚ ጥራሕ ኣይኮነን፣ ብጣዕሚ ዘሕዝን ታሪኽ እዩ ኣዋጊዓትና። ጓል 13 ዓመት እንዳሃለወት መንገዛ ሓወቦኣ ብኻሊእ ወዲ ተባዕታይ ክትድፈር ከም ዝገበራን። ዋላ ምስ ዓመፀኒ ጎይታ ተቐቢልኪ ኢኺ፣ ሕጂ ወዲኺ ኢኺ፣ ናህና ኮይንኪ ኢኺ። ኣበይ ጠነስክዮ ማለት እዩ ለትሸ? ተዓሚፅኪ እንዳሃለኺ ድዩ ወይስ ከመይ እዩ ጠኒስኺ? እስከ ኣብራህርህለይ እሳ። ጓለይ ኣብ ጁባ እያ ወሊደያ፣ ግን ካብ ንጁባ ክንኣቱ ከለና ኣብዚ እግረይ ኣለኒ ብጥይት ገይሮም ሽዑ ካብ መኪና ነጢረ ክሃድም ክብል ኣብዚ ትሕቲ ብርከይ ሃሪሞም። እዚ ሕጂ ናይ ሓንቲ ጓል ኣንስተይቲ ዘጋጠማ ሃጓፋት ማለት እዩ። ዘጋጠማ ኩነታትን ፍጻመን ካብ መጀመርትኡ ጀሚሩ ክሳብ መወዳእትኡ ዝትንተነሉ ሓደ ሓዱሽ ሾው እንድዩ። ኣብቲ ሾው ዝተወሰደ ቅንጭብ ቅንጭብ ኣቢለ ከም ዘርኣኹም ሓደ ዝረኣኹሞ ነገር እዩ ማለት እዩ። እዛ ጓል ኣንስተይቲ ብዙሓት ሰለስተን ልዕሊ ሰለስተ ዝኾኑ ዝተደፈረትሎም ካብ ድሌታ ወጻኢ ጾታዊ ርክብ ዝገበረትሎም ዝወለደትሎም ኣጋጣሚታት ተፈጢሮም ኣብ ህይወት። ንሱ ሓሊፉ እውን እግራ ክሳብ ትህረም ማለት እዩ፣ ክሳብ ትውቃዕ ዝኾነትሉ ፍጻመታት ኣጋጢሙ። እዚ ብጣዕሚ ዝሕዝን ዛንታ እዩ። ብጠቕላልኡ ክንሪኦ ተለና ይሕዝን ካብ ምባል ግን ከምዚ ዓይነት ነገራት እንትገብሩ ኣወዳት እውን ተባዕትዮ ንኣብነት ኣቦ ኮይኑ ዓሚፁ ገለ እንትበሃል እንተሎ እቲ ነገራት ንሱ ክሳብ ክንደየናይ ብጣዕሚ ዝሕዝን ነገር ማለት ናብ ውሽጥኻስ ዝኾነ ሕማቕ ነገር ከም ዝስወጠካ ብተደጋጋሚ ክንሰርሓሉ ይግባኣና ስለ ዝኾነ እቲ ጉዳይ እኮ ኢና ሕጂ ናይ ንመጽእ ማለት እዩ። ምኽንያቱ ናይ ቅድሚ ሕጂ እውን ከምኡ ዓይነት ብዙሓት ቴንደንሲታትን ድሌታትን ስለ ዝነበሩ ማለት እዩ። ከምዚ ይፍጸሙ እዮም፣ ካብ ምፍጻሞም እውን ዓዲ የውዓሉን ማለት እዩ። ንቐጽል እስኪ። ጫፍ ድንቁርና ማዕበል ንርኣዮ ይብለና ኣሎ። እዘን ዘይረብሓ ገንዘብ ማለት እዩ። ብዓሽ ጽቡቅ እዩ። By the way፣ ዋጋ ትግራይ ፈሊጥና ኣለና። ዋጋ ትግራይ ፈሊጥና ኣለና። ዕዳጋ ጽቡቅ እዩ ዘሎ። ኣይሽ ኣብዚ ኣለና ዋልታ ሃገር ኣለና፣ ዋልታ ሃገር ንበሃል ኣለና ኣብዚኣ። ዕዳጋ ጽቡቕ እንድሕር ተሃልዩ ልምልም ዝበለ መሬት የድልየና። 600 ዕዳጋ ጽቡቕ ዶ? ትግራይሲ ዋጋኣ ፈሊጥና ኣለና። 600 እያ ደላ። ዋይ 200። እዋይ 200 ብቐዳይ ርእዮም እንዴ እሶም ነፀሮም ተሰሪዖም ኢሎም ኣታ ነቲ ከምዚኣ ገሮም ክስታይ ገሮምሎም፣ ሓሙኽሽቲ ገሮምሎም። ኣብቲ መገዲስ ሓሙኽሽቲ ገሮምሎም። ካብዚኣ ከይትወፅእ ኣነንያ፣ ካብዚኣ ከይትወፅእ ፃድቃን፣ ካብዚኣ ከይትወፅእ ኣየለ ኢሎሞም ስሒቶሞ። ነቲ ክስታይ ዝገበሩሎም፣ እዚ ሓሙኽሽቲ ዝገበሩሎም መሕንፀፂ ንዑ ስሒቶም። ሓራይ ጽቡቕ እዩ። ማዕበል ተቐለደልናስ ሕጂ እንታይ ትብሉ? ማለት ማዕበል ክቐልደልና ንቡር እዩ እኮ። ማዕበል ደኣ ሽምባያ ከምዚ ዓይነት ነገር ረኺቡ ዋጋኣ ክንደይ ምዃና ፈሊጥናያ ገለገለ ይብል። እህ ዋጋኻ ክንደይ ኮይኑ ናትካ? ኣብዚ ኣለና ዋልታ ሃገር እውን ኢልካ ማለት እዩ። ኣለኻ ዲኻ ተኸፋላይ ዲኻ ንስኻ? ክንከፍለካ ማለት እዩ። ማዕበል ደኣ በቃ ኣነ ምስ ማዕበል ዘለኒ ድንቁርና ደኣ እሞ ናይ ማዕበል ድንቁርና ደኣ ክሳብ ሕጂ ኣዋጊዕኩምስ ሰብ ሰልችዎስ ደቢሩኩም ኮይኑ እምበር ደጋጊምና ብዙሕ ግዜ መርኣናኩም ነርና። ግን ካብ ማዕበል ዘሕዝኑና ኣነ ንማዕበል ኣጸቢቖም ለይትን ቀትርን ክሰምዕዎ ዝውዕሉ ሰባት ብጣዕሚ እዮም ዘተሓሳስቡኒ ብጉዳይ ማዕበል ክሪኦም እንተለኹ እሞ እዛ ጉዳይ እታ ዝኸበደት ነገር ማዕበል ደኣ ወዲኡሉ እኮ እዩ። ንእሽተለይ እውን ንምፅራፍ እውን ምእንታን ክጥዕመሉስ ክዓብድ ስለ ዘለዎ ናይ ግዴታ ዓቢደ እየ ጨርቀይ ደርቤ ይብለናን እምበር ከይዱ እዩ። ሕጂ እኮ ናብ ኮሜድያን ተቐይሩ ዶ ይበልዎ እንዳኸድና ንሪኦ እዩ ዝኸውን። እስኪ ከተማ ኣምባሳደርና ጌርና ሸይምናያ እንዲና ሕጂ ዘይፈለጥኩም ማለት እዩ። ኣምባሳደር ሰላም ኢልና ንጎይታ ከተማ ኢና ሸይምናዮ ማለት እዩ። ጎይታ ከተማ ኢልና ኢና ኣከዳድንኡ ምዕሩግ ጎይታ ኢልና ንዑ ኢና ማለት ሸይምናዮ። ዝዛረቦ ከዓ ስምዕዎ ኢኹም። ኣነ እቲ ዘሐጉሰኒ ሓደ ትግራዋይ እንድሕር ኣብ ጎልጎል ርእዮ ማዕተበይ ኣይፀልኦኒ። ኣነ ከዓ ሓደ ትግራዋይ፣ ሓደ ኤርትራዊ ንስኻ ከምኡ ንዓይ እንተርእኒ ማለት እዚኣ ማዕተብ ዘላትና ማለት እዩ። ስለምንታይ ኢና ግን ንሕና ከምዚ ገና ፍሕፍሐ ነብል? እሶም ኣነ ሓደ ክህልዎ ክእል እንድዩ። ኣነ ዝረኣኽዎ ግን ዓፋር ፅልኢ የብሉን ኣብ ካልእ ዓፋር፣ ኣብ ዓፋር ናይ ጅቡቲ ድዩ ዓፋር ናይ ካልእ ደቂ ዓፋር ድዮም ካልእ ፅልኢ የብሉን። ንሕና ግን ንሕና ክልቴና ግን እቲ ትግራዋይ ከምኡ እቲ ኤርትራዊ ከምኡ እቲ ትግርኛ ኤርትራዊ ከምኡ እቲ ትግራዋይ ከምኡ ማለት እዩ። እቲ ትግራዋይ ትግርኛ ከምኡ። ንምንታይ ኢና ግን ከምዚ ዝምፅእ? እንታይ ተሰሪሕልና? እወ ክነግረካ። ሓንሳብ ፈውሲ ተገይርና ዋላስ ገለ ነገር ስራይ ተገይርና? ኣነ ኣይፈለጥኩን። እዚኣ ክምልሰለይ ሰብ ደልየ። ኦኬ፣ ኣነ ክምልሰልካ እየ። ኣነ ክምልሰልካ። ከም ኤርትራዊ መጠን ክርዳእ ስለ ደለኹ እየ። ኣለዉ እኮ ንኣብነት ኤርትራን ኢትዮጵያን ሓንቲ ሃገር ክኾና እዮም ዝብሉ ሓሳብ ኣሎ። እዚ ሓሳብ እዩ፣ ንዕኦም ምልከት ናቶም ሓሳብ እዩ፣ የእምኑና። ፅቡቕ እንተኮይኑ እዚ ብዓለም ዓለም ለኻዊ ፖለቲካ እዩ፣ በቃ ዓለም ለኻዊ ዘራርባ እዩ። ሽግር የብሉ። ከምኡ ክብሉ ክእሉ እዮም። ኣነ ግን ናተይ ሓሳብ እሱ ኣይኮነን። ናይ ባዕለይ ምንቅስቃስ ኣለና፣ ኣነ ዝቃለሰሉ ናይ ባዕለይ ሓሳብ ኣለኒ። ኣብቲ መንነት ግን ንመንነተይ ናተይ ግን ደው ክገብረሉ ይደሊ። ንኣብነት ኣብ መንነት ኣክሱም በፂሐ ብዛዕባ ይሓ ስለ ዝሓሰብኩ ስለ ዝደረፍኩ በቃ እዚ ትግራዋይ ናብ ትግራይ እዩ ወይ ገለገለ ክብሉ እዮም። ኖ ኖ፣ ከምኡ ኣይኮነን። ኣነ መንነተይ ዶብ የብሉን። ዶብ ክሳብቲ ናተይ ሕብረተሰብ ዘለዎ እዩ ናተይ ዶብ። ትግርኛ እንድሕር ኢለ ትግርኛ ሕብረተሰብ ትግራይ ዘሎ ናተይ ሕብረተሰብ እዩ። በቃ እንታይ እሞ ክገብር ሓወይ? እቲ ታሪክ ኣብኡ ዘሎ ኣብ ኣክሱም ዘሎ ታሪክ ታሪኸ እዩ። ኣብ ይሓ ዘሎ ታሪክ ታሪኸ እዩ። ስለዚ ንዕኡ ዶብ ስለ ዝተገብረኒ ፃዕዳ ዶብ ስለ ዝገበረለይ እዚ ኢለ ጉሒፈ ንሕብረተሰበይ ንታሪኸይ ናይ ድርብን እያ። ብዛዕባ ዶብን ዶብ ገይሩ ሕብረተሰቡ እንታይ እዩ እቲ ዶብ ከማንሲ ንሕና ንግዲ ክንገብረሉ ቢዝነስ ክንገብረሉ ፅቡቕ ፍቅሪ ክንቀባበለሉ እምበር ስቕ ኢልና ብረት ክንተኽለሉ ድፋዕ ክንተኽለሉ እንድሕር ኮይኑ ኣነ ብዛዕባ እዚ እዝኒ ይብለይ ከምኡ ክኸውን ኣይደልን። ናተይ ሓላፍነት ከዓ ኣይኮነን ማለት እዩ። ስለዚ ኣነ እውን ክሳብ ክንድኡ ዝኸውን ዓቕሚ ይብለይ። ስለዚ እወ ተዋና ሓሳብ እዩ ተዛሪቡ ክፍሎም ማለት እዩ። ኣነ ዶብ ገብረሉ ኣይክእልን ክንዱ ዝኣክል ዓቕሚ እውን የብለይን ማለት እዩ። እዚ ናይ ሰባት ኣተሓሳስባ እዩ። ትልውጦ ትእወዶ ኣይኮነን፣ ትሸጦ ኣይኮነን፣ ትገዝኦ ኣይኮነን፣ ትዕድጎ ኣይኮነን። ኣተሓሳስባኻ እዩ። ናይ ነዊሕ እዋን ጀሚርካ ማለት እዩ ኣብ ውሽጥኻ ዘስረፅካዮ ሓሳብ እዩ። እዚ ሓሳብ እዚ ከም ሓሳብ ተተኺሉ ውሽጢ ልብኻ ነቶም ደቅኻ ትነግሮም ኣነ ወዲ ክስቶ እየ፣ ኣብ ከባቢ ከምዚ ቦታ ይውለድ ገለ ትብሎም። ወለድና ከምዚ ዝኣመሰለ ባህሊ ነይርዎም፣ ከምዚ ኸ ይገብሩ፣ እዚ ማለት ብዓድና እዚ እዩ፣ መርዓ ማለት ኣብ መርዓ ትኽደኖ እዚ እዩ፣ ከምዚ ጌርካ ትቁነን፣ እዚ ኸ ይመስል እዛ ጓለ ኢላ ኣዲኣ ትነግራ። ኣቦ ንወዱ ኣፀማምዳ ብዕራይ ኣዶ ከዓ ንጓላ ማለት እዩ፣ ኣባኳኳዕ ብሒቑስ ክኸውን ይኽእል፣ ምስንካት ጣይታ ክኸውን ይኽእል፣ ትነግራ እያ፣ ተምህራ እያ ማለት እዩ። ትምህረላ በቲ ትምህረሉ መንገዲ ፎርማል ዲ ኢንፎርማል ዓርሱ ክኢሉ ዝመሓላለፈሉ መንገዲ ነይሩ ባህሊ ማለት እዩ። ስለዚ ብከምዚ ኣነ ወዲ መን ምዃነይ የለሊ፣ እንታዋይነተይ እውን ይፈሊ እየ። እንታዋይነተይ ኣይፈልጥን ኢሉ ንዝመፀኒ ሓደ ሰብ ከረድኦ ተኮይነ ከምዚ ከምዚ ኢኻ ኢለ ነጊረዮ እውን ኣይ ከምኡስ ኣይትበለኒ ይብለካ። እሺ እሞ በል ካሊእ በል ተኢልካዮ ኸ ትዝብሎ ኸ ዘይኮነ። ኣወል ስዒድ ክዛረብ እንተሎ እንታይ ኢሉስ የመናውያን ሱዳናውያን ዓረብ ስለ ዝዛረቡ ኣሕዋተይ ኣይኮኑን ስለ ዝበሎ ንሱ ሰሚዑ እቲ ማንነቱ ዝጸልእ ትውልድ እንድሕር ተፈጢሩ እሞ ንኣወል ስዒድ ከይድካ ሰሚዕካ ንበር፣ እንታይ ትብለኒ ኣለኻ ንዓይ፣ እንታይ እሞ ክገብረካ ኣነ እዩ መድሓኒቱ። ዓቕሚ እውን የብለይን ኢሉ ክፍሎም ማለት እዩ። ዓቕሚ እውን የብለይን ንኸረድእካ፣ እንዳፈለጠ እያ ዝደቀሰስ ነቕኒቕካዮ ይሰምዕ ዝበሃል እኮ ከማኻ ዝበለ እዩ። ፈሊጥካ እንዲኻ ደቂስካ ዘለኻ ትብሎ፣ እዚኣ ትኽክል እያ ማለት እዩ። እስኪ ቀጽል። ኣተሓሳስባ እዚ ዓባይ ኤርትራ ኢሎም ኣቐሚጦማ እዚኦም ከዓ። እሺ በል ንስኻ ወደይ። እዚ ሰብኣይ እዚ ጎበዝ እዩ፣ ኣተሓሳስብኡ ስነ ልቡንኡ እስኪ ንስማዓዮ። ስርዓታት እዚኦም ኣብ ዘለዎስ ብዛዕባ ናይ ሰላም ዘተ ምልዓል ብጣዕሚ ከቢድ እዩ ዝብሉ ሰባት ይረኣዩ። እዚ ሓደገኛ ነገር እዩ። ሓደ ጉርብትናን ምሕዝነትን ስርዓት እናመረፅካ ክኸውን የብሉን። ስርዓት እንድሕር ትመርፅ ኮይንካ ኣጀንዳኻ ፖለቲካ እዩ። ስርዓት እንድሕር ትመርፅ ኮይንካ መርኣይኻ ኣይዲዮሎጂ እዩ። ናይ ህዝብታት ኣይኮነን። ዋላ እኳ መንግስታት ተጋጭዮም ክዋግኡ እንተኽኢሎምስ ናይ ኣራዊት ውግእ ክዋግኡ የብሎም እቶም ህዝብታት። እዚ እኮ ዘይንብር እኮ እዩ። ኣብዚ መንጎ ክልተ ህዝቢ እዚ እኮ እዩ ዝረአ ዘሎ። ድሓር ኣብ ዓድና ብጣዕሚ ከቢድ ነገር ነናይ ባዕልኻ ፀገም ጥራሕ ኣይኮነን ዝለዓል። ሰላም ትደሊ ተኾይንካ በቲ ካሊእ ዘሎ እውን ተበዲለ እየ ዝብሎ ክትሰምዖ ክትክእል ኣለካ። ምዃኑን ዘይምዃኑን ክተረጋግፅ ትክእል ኣለካ። ናይ ባዕልኻ በደል ጥራሕ እናስተማቐርካ ንሱ እዩ በደል ከምኡ ዝበሃል የለን። እዚ ናይ ህዝብታት ሰላም መንግስታት እውን ዓሪፎም ሃገራዊ ስርሖም ክሰርሑ ዘኽእሎም እዩ። ኣብ መንጎ ትግራይን ኤርትራን ሰላም ምህላው ኢትዮጵያ ኣብ መንጎ ትግራይን ኤርትራን ክተቕምጦ ዝነበረ ሰራዊት ቀነሰት። መንግስቲ ኤርትራ ደላይ ሰላም ድዩ? ካብ ባህሪ ተበጊስካ ኣንጻር ረብሓ ትግራይ ዝተለዓለ ኣወዳድባ ኣቃውማ ዘለዎ። ብኡ እንድሕር ጀሚርና ዘለኣለም ኣብ መከራን ህውከትን ኢና ንነብር እየ ዝብል ዘለኹ ኣነ። ወይ ክጠፍእ ኣለዎ ወይ ክንጠፍእ ኣለና ማለት እኮ እዩ። ሓደ ሓደ ሰባት እኮ ብጣዕሚ እዮም ደስ ዝብሉኻ። ማለት እቲ ተረዲእዎም እኮ እቲ ሓሳብ ናበይ ከም ዘኽይድ ንቐደም፣ ማለት ካብ መበገሲኡ ነቲ ሓሳብስ እዚስ ናብዚ ክኸድ ዝኽእል ኢሎምስ ቀዲሞምስ ኣሚቶሞ እዮም ማለት እኮ እዩ። ተረዲእኩም ዶ? ኣሚቶሞ እኮ እዮም፣ ፈሊጦሞ እኮ እዮም ዘለዎ ብደንቢ። ትሕቶ ንባዕሉ ሰላም ንሕና ክንጅምር እንተኾይና ድሌት ህዝቢ ኤርትራ ኸ እንታይ ይመስል? እዚ ዓውዳዊ ስለ ዝኾነ፣ ማለት ሰፊሕ ስለ ዝኾነ፣ ካብቲ ዓውዲ ካብቲ ኮንቴክስት ተረዲእኻ እዋ እወ ናቶም ድሌት እውን ሰላም እዩ፣ ስለዚ ሰላም ንምረፅ ክትብል ትኽእል ኢኻ። እቲ መንግስቲ ከምኡ ከምፅእ ድዩ ክትብል ተለኻ እንታይ ይብል? እቲ መንግስቲ ካሊእ የምፅእ። ዝኾነ መንግስቲ ሻዕብያ ንኣብነት ሕጂ ተወሲድካ ህግደፍ ካሊእ ከምፅእ ይኽእል እዩ። ህወሓት እውን ንበይኑ በዋይ በቃ ፅቡቕ ሰላም ጌርና ኣለና፣ ዘመን እዚ ተባረኸ ሰላም እዩ፣ ተባረኸ ዘመን እዩ እቲ ህዝቢ። ከምቲ 2018 መጀመርታ ዝረኣናዮ ኣብቲ መእተዊ ናይቲ ቪድዮ ፅቡቕ መንገዲ ምስ ተጀመረ ሓደ ከዓ ምፅ ኢሉ ማለት እዩ ሓማዚቋይ ዝኾነ ሰብኣይ ክመፀካ ይኽእል እዩ። ስለዚ ንምንታይ ኢኻ ኮንቴክስቹዋሊ ዲፐንድ ኮይንካ ሲ ኣብቶም ካልኦት ሰባት እቲ ነገር ትድርብዮ? ንምንታይ ኤክስተርናላይዝ ትገብሮ እቲ ፀገም? ቅድም ቀዳድም በቲ ናትና ንጀምር ዝብል ኣተሓሳስባ ናይቲ ሰብኣይ ተበሪህኩም ይኸውን ይመስለኒ። ንኣብነት መንግስቲ ኤርትራ ንድሌታቱን ንስኻ ዲኻ ፖሊሲ ክነውፃሉ፣ ንሕና ኢና ክነውፃሉ። እቲ ናትና ነውፅእ እሞ ናብቲ ናትና ዝሰማማዕ እንተኮይኑ ትዕረቆ፣ ዘይሰማማዕ እንተኮይኑ ትገድፎ እዩ እኮ ዝብለካ ዘሎ። እቲ ፖሊሲ ዳ ባዕሉ እንዲ ከውፅእ ንሱ። ብኸምዚ መንገዲ ከዓ ነዊሕ ግዜ መፂና ኢና። እዚ ዝኣረገ ፐርስፔክቲቭ ናብዚ ህውከት እውን ዘምፀና እዩ። ካሊእ መርአይና ክንርኢ ዘለና ብመሰረቱ ናይ ኤርትራ መንግስቲ ሲኹን ናይ ኢትዮጵያስ መንግስቲ ሲኹን ከም መንግስቲ ንሕሰቦም። መጀመርያ ከም መንግስቲ ኣፕሮች ክግበሩ ከም ዝኽእሉ እውን ንቀበል። መጀመርያ ዝብል ዘለኹ ካብኡ ናብኡ ኣቲኻ ምስ ቀበፅካ ትውስኖ ውሳነ እውን ክቐሊል እዩ ዝኸውን። ስለዚ ኣነ እንታይ እየ ዝብል ዘለኹ፣ ብክልቲኡ ገፅ ናይ ኣካይዳ ፀገም ነይሩ እዩ። እዚ ክፍተሽ ክኽእል ኣለዎ። ደው ኢልና ክንርኢ ክንክእል ኣለና። መልዐሊና ግን በቲ ዘየቃድወና እንድሕር ጀሚርካ፣ ንኣብነት ትግራዋይ ዝበሃል ሲ ትግርኛ ዝዛረቡ ኣብዚ ክህሉ ይደሊ፣ ምክንያቱ ኣብኡ ትግርኛ ዝዛረቡ ስለ ዘለዉ ንሃገራዊ ህንፀቱ ዕንቅፋት ይፈጥረሉ እዩ ዝብል ዘረባታት ኣሎ ኣይኮነ እንዲ? በዚ ተጀሚርካ ናብ ሓደ ክትመፅእ ኣይትኽእልን። ሓደ ክውን ድዩ ክትርኢ ክትክእል ኣለካ። ካልኣይ ብመሰረቱ ህዝቢ ኤርትራ ህላወ ህዝቢ ትግራይ ይጠቕሞ እምበር ንናፃነት ኤርትራ ህላወ ህዝቢ ትግራይ ይጠቅም፣ ንህላወ ህዝቢ ኤርትራ ህላወ ህዝቢ ትግራይ ይጠቅም። ኣነ እዚ እየ ዘምፅእ መጀመርያ። ህዝቢ ትግራይን ህዝቢ ኤርትራን ሓደ ሶ በቃ እታ ዘረባ እኮ ቅንዕቲ እኮ እያ። እንታይ እዩ ናብቲኣ እቲ ጋዜጠኛ ተሓታታይ ንባዕሉ ሕጂ ኣነ ዘይተረድኦ መሲሉ መወዳእታ ከይዱ ውዒሉ ማለት እዩ እምበር ሰብኣይ ዛረቦ ዘሎ ዘረባ ሲ ካብ መሬት ዝነጥበ ኣይኮነን። ቅንዕቲ ዘረባ ይዛረብ ዘሎ። እንታይ እዩ ዘሎ? ንናይ ሕድሕድና ህላወ ነንበዓልትና ሲ ከምዚ በለፃዊ ልፍንተሄት ዝበሃል ኣነባብራ ከይኮነስ ሓበራዊ ልፍንተሄት ዝበሃል ኣሎ። እዚ ሙቹዋል ቤነፊት ዝበሃል ኣሎ። ትጠቕመኒ ይጠቕመካ ማለት እዩ። "Scratch my back, I will scratch yours" ዝብልዎ ማለት እዩ። እቶም ከምኡ ድዩ ዝበሃል ሓቂ? ከምኡ እንተኮይኑ እቶም እንግሊዝ ትፈልጡ ኢኹም እዚኣ ትእርምዋ ማለት እዩ። ብዝኾነ ንሳ እያ እታ ዘረባ፣ ካሊእ ነገር የብላን። ግን ሕኸኸኒ ክሓከካ ማለት፣ ጠቐመኒ ክጠቕመካ፣ ሙቹዋል ቤነፊት ዝበሃል ነገር ኣሎ። ስለ ትጠቓቐም ኢኻ፣ ፈቲኻ ኣይኮንካን። ሓንቲ ኣዶ ኣብ ውሽጢ ከብዲ ሓደ ዕሸል እንተሎ ነቲ ዕሸል ክትከባኸቦን ክትከናኸኖን ግዴታ እዩ። እቲ ዕሸል እውን ከምኡ ኣብ ውሽጡ ኮይኑ ነዲኡ ብዝተኻእሎ መጠን ሪስፔክት ክገብር ግዴታ እዩ። ንምንታይ? እታ ኣዶ ንምንታይ እያ ከምኡ ትገብር? ተዘይተኸናኺናቶ ንባዕላ እውን ሓደጋ ኢንክሉዲንግ እኮ እዩ ሕጂ ዳሕራይ እንዳኸደ ምስ ከደ ማለት እዩ። ስለዚ ምክንኻን ወሳኒ ዝበሃል ነገር እዩ። ንሓበራዊ ረብሓኻ ክትብል ትከባበር ማለት እዩ። ምክብባር ማለት እዩ። ኣብ ምክንኻን ንባዕልኻ ሲ ሙቹዋል ሪስፔክት ማለት ሓበራዊ ረብሓ ምምፃእ ማለት እዩ። ካሊእ ነገር የብላን። እስኪ ፅቡቕ ወደይ፣ ንስኻ ትሕሽ ነርካ፣ ጎበዝ ዝኾነ ዘረባ። እስኪ ንስኻ። ኮንትሮባንድ ንግዲ ንመዓልቲ ካብ ሓደ ሰብ 4000፣ ካብ ሓደ ሰብ የለኩም ዘለኹ፣ 4000 እስካብ 8000። ከም ናይ ሊብያ ሰባት እናገረፈ ቤተሰቦም እናሰምዑ እው እናበሉ ቆልዑ እው እናበሉ ኣብ ኣሕሳኣ ኣብ ዓድዋ ድግረፉ ለለዉ ቆልዑ እዚ እናገበረ መንግስታዊ ዝርፍያ እዚ I don't care። ስለ ኤርትራውያን ተጨንቀ ይኾነ ክነግረኩም ኣብዚ ተጨነቅኩሎም ለ ሰብኣውነት እዩ። ኣይግድሸኒ ኣነ ስለ ኤርትራውያን ይኾነ ጭንቀይ። ከምዚ ዓይነት ኣታዊ ሒዞም መንግስቲ ኢና ማለት ንምንታይ ክሓፍሩ? ከመይ ገይሮም ክሓፍሩኻ ከስኪ ንገረኒ። መን መን እዮም ሃም ዝገብሩ ኣለዉ? ድንኩል፣ ተወልደ ዕምበብ፣ ፍስሃ ማንጁስ። እዚ ክጻረ እዩ ዘሎ። ኤኒዌይስ ጸለመ ድዩ ሓቂ ድዩ ካብ ምንታይ እዩ ተበጊሱ እቲ ዘረባ ዝብል ኣብ ምጽራዩ ናይቲ ዘረባ ከይዲ ክየድ እንዲ ዝግብኦ። ከምቲ ሓውና ዝብሎ ዘሎ እንድሕር ደኣ ኮይኑ ግን እቲ ኣዝዩ ዝኸበደ ነገር ኣነ ተዋና ንሱ ተዛረቦ ካብ ተዛረቦ ሓንቲ ነገር ክወስድ ማለት እዩ። እዚ ከምዚ ዝበለ መንእሰይ እቲ ኣብ ምሻጥ ሓው ተዋፈረ መንእሰይ ኣብ ምሻጥ ወዲ ዓዱ ወዲ ሓትንኡ ወደኩኡ ኣይ ካብኡ የርሕቕን እዩ እቲ ናይ ክልቲኡ ህዝብታት ዝምድና እዚ ማንም ሰብ ዝፈልጦ። እዚ ተዋፊሩ ዘሎ ጽባሕ ገንዘብ እንተስኢኑ ወይ ኣጋጣሚ ከምዚ ተዘይተመቻችሉ ንሓፍቱ ተተመቻችሉ እውን ንሓዉ ክሸጦ እዩ ማለት እዩ። ጽባሕሲ ነቲ ብስጋ ወደዲኡ ወደቡን ዝኾነ እውን ክሸጦ እዩ ወይ ክቐትሎ እዩ። ይቐትል የለን እንታይ ኣመሪዖሞ ቀቲሉ ከምዚ ተወሲዱ እንትበሃል እንተሎ እኮ ንሕና ንሰምዖ ዘለና እኮ ቀሊል ነገር ኣይኮነን። ካበይ ዝምንጩ እቲ ስነ ልቡና እንተተባሂሉ ካብ ከምዚ ሕጊ ኣልቦነት እከለ ወዲ እከለ ብዘይ ኣግባቡ ዝኾነ ነገር ሰሪሑ ሃፍቲሙ ስለ ዝተባሃለ ማለት እዩ። ድሕር ከምኡ ኮይኑ እቲ ብጣዕሚ ዘሕዝን ፍጻመን ክስተትን እዩ። ብጣዕሚ እውን ዘሕዝን ነገር እዩ ማለት እዩ። ንቐጽል። እቶም ቁጥሪ ሓደ ክወስዱ፣ እቲ ሓደ ክወስዶም፣ እቲ ሓደ ክወስዶም ማለት እዩ። መን እዮም እታኸሱ ኣለዉ? እቶም ናይቲ ሓደ ሓይሊ ናይቲ ሓደ ሓይሊ። ንምንታይ? ኤርትራውያን ዋ ኣታዊ እንድዮም፣ ገቢ እንድዮም። ሕዚ ኣዲስ ኣበባ ኣትዮም እቶም ቆልዑ ፍርቆም ፌደራል መንግስቲ ተቐቢሉ ናብ እስር ቤት። ፌደራል መንግስቲ ተቐቢሉ ናብ እስር ቤት። ኩሎም ኣጽርይዎም። ብኸመይ ከም ዝመጹ፣ መን ከም ተቐበሎም፣ ክክንደይ ከም ዝኸፈሉ ብምሉኡ ተቐቢልዎም። መታወቂኦም እንታይ ይብል? ኣበዮም ዝወሃቡ መስለኩም? ቀዳማይ ወያነ፣ ኣብ መቐለ ምጹ ቀዳማይ ወያነ ይዘህዎም። ቀዳማይ ወያነ ይህዎም። ኣብ ታሕቲ ኤርትራዊ ትብላታ። ኣብ ታሕቲ ኤርትራዊት፣ ኤርትራዊ ትጸሓፋ። እንታይ ማለት እዩ እዚ? ኣይ ብስደተኛ ኢና ንቕበሎም ለለና ደዓይነቱ እዩ። መታወቂያ ግን ናይ ትግራይ እዩ። ዓድዋ እዮም ዝወሃቦም። ዓድዋ መጀመርያ እዮም ዝርከቡ ኣሕሳ ፖሊስ ጣብያ። እዚ ጉዳይ እዚ ከም ዝሰማዕኹሞ እዩ ማለት እዩ። ማለት ከይድካ እንዲ ክጻረ እንዲ ገና ሕጂ እውን እዚ ጉዳያት እዚ እኮ ሕጂ ሎማዓንቲ ዝኾነ ጀነራል መታወቂያ ሃበ፣ ገለገለ ሃበ፣ ካብ ተሓታትነት ከምልጥ ይኽእል እዩ። ጽባሕ ግን ሕጊ ኣይገድፎን። ሕጊ ተዘይገደፎ ፈጣሪ ኣይገድፎን። ተገደፎ ማለት ሕጊ ተምሒርዎ እውን፣ እቲ ዝገበሮ ሕማቕ እውን ስዒቡ ማለት እዩ። ፈጣሪ እውን ኣይገድፎን። ሕጂ ናይቲ ጀነራል እዚ ክያዶ ብኸምዚ እሞ ንረዳእዮ፣ እቶም ቆልዑ ከምዚ ኮይኖም ከምዚ ገጢምዎም ዝብለና ዘሎ ስምዕዎ እሞ እቲ ጉዳይ እቶም ቆልዑ ሕጂ እውን ዝእሰሩ ዘለዉ፣ ንኣብነት እቶም ኤርትራውያን መናእሰይ ዝእሰሩ ዘለዉ እውን ሕጋውያን ዘይኮኑ ተረኺቦም ስለ ዝኾኑ እዩ ዝበሃል ዘሎ እውን ብኸምዚ መዳይ ዝሓለፉ እዮም እዩ ዝብለና ዘሎ። ረእይዎ፣ ተታሒዝካ ጥፍኣት ዝበሃል ከምዚ እዩ። ኣብ ትግራይ እቲ ክኽሰስ ዝግብኦ ሰብ ዳኛ ኮይኑ ዝመፀሉ ፖለቲካ እዩ። ክኽሰስ ዝግብኦ ሰብስ ዳኛ ኮይኑ ይቕመጥ። Let me tell you፣ ቅድሚ እቲ ውግእ ኣነ ንኣብነት ኣታ ብዚ ሕገ መንግስቲ እዚ ንትግራይ ሲ ጥቕማ ክነረጋግፅ ኣይንኽእል እዩ። ብጣዕሚ ሓደገኛ ውፅኢት እዩ ዘለዎ። እቲ ልመፅእ ዘሎ ነገር እውን ሕማቕ እዩ። So ናራቲቭና ክነስተኻኽል እኒኤና ምናምን ልብል ሓሳብ ተቕርብ ተለኹስ፣ ዋይ፣ እንታይ ዓይነት እዚ ኤክስትሪም እዩ ምናምን ልብል ነበረ ሰብ። ኣዳም ልብለካ ነበረ ሰብ ፍርስርስ ወፂኡ እቲ ሕገ መንግስታዊ ስርዓት ንትግራይ ንምጥቃዕ ኣብ ጥቕሚ ውዒሉ እናረኣየስ መሊሱስ እቲ ሓሳቡ ጌጋ ኮይኑ እናሃለወ ከሳሲኻ ኮይኑ ይመፅእ፣ ዳኛ ኮይኑ ይመፅእ። ኣብ መንጎ እቲ ውግእ እዚ ነገር ከምዚ ብዚ መንገዲ እዩ ክኸይድ ዘለዎ ድዩ፣ እቲ ዲፕሎማሲ ብከምዚ ይሰራሕ፣ እቲ እንታይ ሽሙ ከምዚ ይሰራሕ፣ ኩሉ ዛተ ምናምን ኖ ክብል ዝፀንሐ ሰብ ንኣብነት መፅዩ ኖ ሃምለ ይበለ። ኢንፋክት ትማሊ ጌጋ ሃምለ ነበረ መፅዩ ከሳሲኻ ይኸውን። ድሕሪ እቲ ፕሪቶርያ፣ እቲ ናይ ፕሪቶርያ ውዕሊ ፀገም ኣለዎ፣ ሽግር እዩ፣ ናብቲ ዝነበርናሉ ሕገ መንግስታዊ ስርዓት እዩ ዝመልሰና ክትብል ተለኻስ ሰላማይ ትደሊ ኢኻ ንስኻ ልብል ነበረ ሰብ። ከዝስ ዋና ናይ ፕሪቶርያ ፀገም ጨራሒ ኮይኑ ይመፅእ። ኣብ ትግራይ ስርዓታዊ ለውጢ እዩ ዘድሊ። ኦዲት ንግበሮ፣ እቲ ናይ ዝሓለፈ 50 ዓመት ኣተሓሳስባና፣ ኣካይዳና፣ ኣሰራርሓና ኦዲት ንግበሮ። ፐብሊክ ኢንኳይሪ ኮሚሽን ነጣይሽ። ብሱሩስ ለይንካእ ንብሎ ነገር ክህሉ የብሉ እዩ። ዝተፈጸመና ጀኖሳይድ ድሕሪ ኸዚ ንኸይፍጸመና ንምግባር ከም ኦፖርቹኒቲ ንጠቕመሉ ኢልኻ ክትብል ተለኻስ፣ ዋ፣ እንታይ እዚ ምሕማስ ኤክስትሪም እዚ፣ ዋ፣ ኣለና እንድዩ ፓርቲ፣ ኣለውና እንድዮም ሰባት ምናምን ዝብለካ ዝነበረ። እቲ ኸዚ ልመፀ ውድቀት ክመፅእ ኣድቮኬት ክገብር ዝፀንሐ ሰብ ኸዚ ለኣኸ መፂኡ እንታይ ይብለካ? ኣሚን ዳኛ ኮይኑሲ ኮፍ ኢሉ ኣብታ ዙፋን ጀጅመንት ክህብ ይደሊ ማለት እዩ። ማለት ኮይንካ ስልጣን ይተሓዝ ድዩ? ትኽክል እዩ። ናይዚ ሓውና ዘሎ ርእይቶ ማለት እዩ፣ ልቡ ብሩህ እዩ፣ ኣእምሮኡ ብሩህ እዩ። ዝሓውና ኩሉ ነገሩ እዩ ብሩህ ማለት እዩ። ኩሉ ኣተሓሳስቡ እዩ ብሩህ። ብጣዕሚ ዝገርም ኣተሓሳስባ ዝወነነ ሰብ እውን እዩ። ብጣዕሚ ደስ ዝብለካ ኣተሓሳስባ ማለት ከምዚኦም ዝኣመሰሉ መሃንዲሳት ኣለዉ። ናይ ተካይዳ ንባዕሉ ተይተረፈ ኣንፈት ጠፊእኒ እንተኢልካስ ከርእዩኻ ዝኽእሉ ማለት እዩ። ነዚኦም እውን ኣይርእይዎም እዮም። እቶም መራሕቲ ኣይሰምዕዎምን ብስሩ። ከምዚ ዝኣመሰለ ሰብ ኣይፈቱን ከኣ። ትግራይ ናብ ኤርትራ እንድሕር ተደሚራ ትሽዓተ ብሄርና ንኾንኩም። ሸውዓተ ሸሞንተ ይኾኑ። እቶም በቃ ትሽዓተ ኢልካ ጻሕፍ ኩለኻ። ያላ። ትሽዓተ። Thank you። ተወዲያ። ሰላም ንህዝቢ ኤርትራ፣ ሰላም ንህዝቢ ትግራይ፣ ሰላም ንህዝቢ ኣምሓራ፣ ሰላም ንህዝቢ ዓለም፣ ሰላም በብዘለናዮ። እግዚኣብሔር መሊኡ ይሃበና ክብል ይደሊ ማለት እዩ። ኣሜን። ኣብ ትግራይ ናይ ውርደት ውርደት እዩ ዝግበር ዘሎ። ንህዝቢ ትግራይ ይሸጥዎ ኣለዉ። ነዛ ትግራይ ይሸጥዋ ኣለዉ። ንTDF ከዓ ዕጥቂ የፍትሕዎ ኣለዉ እዞም ረሳሓት። ሃፀይ ዮሃንስ ጅግና፣ ኣሉላ ጅግና፣ ኣክሱማውያን ጀጋኑ። በቃ ታሪኽ ናይ ትግራዋይ ጅግንነት እዩ። እዚ ግን ትግራዋይ ኣብ ታሪኹ ገይርዎ ዘይፈልጥ ስሩ የፍትሕዎ ኣለዉ። ኣደኻ ተደፊራ፣ ሓብትኻ ተደፊራ፣ መሬትካ ተደፊሩ፣ ህላውነትካ ኣብ ሓደጋ ኣትዩ፣ ጸኒትካ፣ ተረሺንካ፣ ጀኖሳይድ ተፈጺምካ፣ ዕጥቅኻ ትፈትሕ TDF ኣብ ዓለም። ሓራይ ቢኒ ድሮን እዩ ዝበሃል እዚ ሓውና ማለት እዩ። ሓውና ቢኒ፣ ቢኒ ሽኮር፣ ሓሳብካ እኮ ጽቡቕ ነይሩ፣ ግን እንታይ ኮይኑ መሲልካ ሕጂ? ፈታሕኻ ኣይፈታሕኻ ተዓጠቕካሉ ዕጥቂ እዚ ካብ መጀመርትኡ ጀሚሩ እኮ፣ ኣጀማምርኡ እኮ እዩ ስሑት ነይሩ፣ እቲ ምዕጣቕ እዚ ማለት እዩ። ተገዲድና ዝኣተናዮ እምበር ፈቲና ዝመስረትናዮ ኣይኮነን። ተገዲድና ናብ ኹናትን ወረ ኹናትን፣ ማለት ተበዲህና ኢና ኣቲናዮ። ንሕናሲ ሰባትስ ነቲ ዝነበረና ኩነታት ንዕኡ ክንምክት ክንብል ኢና እምበር ኣቲናዮ። ተጋሩስ ኣብዚ ቅድሚ 3 ዓመት ዝነበሮም ቅዋም፣ ቅድሚ 4 ዓመት ዝነበሮም ስነ ልቡና ኣተሓሳስባ ተሪኢኻዮስ፣ 17 ዓመት ቀደም ተዋጊእና ኢና፣ 90 ዓመተ ምህረት እውን ተዋጊእና ዝረብሓናዮ ነገር የለን። ክልተ ዓመታት፣ ክልተ ግዜታት ማለት እዩ። ኣብ ውሽጢ 50 ዓመት እንድሕር ደኣ ተዋጊእኻ ዓድኻ ተባድም፣ ካብ ድሕረት፣ ካብ ድንቁርና ዝመጽእ ነገር የለን። እዚ ማለት ስእነት ስራሕ፣ ድኻም፣ ሕክምና ኣልቦነት፣ ሞት ኣዴታት፣ ሞት ህጻናት ይበዝሕ እምበር ድንቁርና ቤት ትምህርቲ ይዓንዱ እምበር ካሊእ ሓድሽ ነገር የለን ካብ ዝብል ኢዱ ዓጻጺፉ እዩ ኮፍ ኢሉ ነይሩ ማለት እዩ። ስለዚ መጺኦምና እምበር ኣይከድናዮምን ነይርና። እቲ ጉዳይሲ ማእከል ኢትዮጵያ በሎ ንማእከል ኤርትራ ብክልቲኡ ባዕሉ ዝመጸ ሰራዊት እዩ። ተሃንዲዱ ዝመጸ እዩ። ተሃንዲዱ መጺኡ፣ ሕጂ እውን ሪቨርት ንምግባር ማለት ነቲ ዝነበረ ነገር ንምቕልባስ ማለት እዩ፣ ወይ ከዓ ንምምላስ ዝተኻየደ ዓበይቲ ክያዶታት ተዓዊቱ እዩ። ኣነ ብወገነይ መንእሰይ ትግራይ ዕዉት እዩ በሃላይ እየ። ብናተይ ሓሳብ እየ ዝገልጽ፣ ኣነ ከምዚ ኢለ ዝገልጽ። ምኽንያቱ ክንደይ ሰብሲ ርእሱ መድነነ፣ መሓፈረ፣ ትዛረቦ ዘለና ንባዕሉ ኣይምተዛረብናዮን። ነዚ ዝገበሩ ጀጋኑ ደቂ ህዝቢ ተወሊዶም ክሳብ ህይወቶም ስለ ዝገበሩ እዩ ማለት እዩ። ካሊእ ዘይገበረ ህይወቱ እንተዘይገቢሩ ብማእሰርቲ፣ ብዝተፈላለዩ ምኽንያታት ማለት እዩ ንዓዱ ተቓሊሱ እዩ። ስለዚ እቲ ቃልሲ ማለት ኩለንተናዊ ቃልሲ እዩ ነይሩ። ናይ ስነ ልቡና ሃሰያ ነይርዎ፣ ናይ ስነ ልቡና ውርደት ነይርዎ። ከምኡ ነዚ ኩሉ ብኣግባቡ ብጽንዓት ብሓቦነት መኪቱ እዩ። እቲ ዋና ሽግር ዘሎ ሕጂ እውን ሕጂ ኸ ናበይ ኣብ ዝብል እዩ እቲ ሕቶ ማለት እዩ። ቅድሚ ሕጂ እውን እኮ ተቓለሰ ትግራይ ሕጂ ኸ ናበይ ዝብል ብዙሓት ሰባት ዶኪመንት ዝሰርሕሉ ወይ ከዓ ቪድዮ ዝሰርሕሉ ቪድዮ እዩ ነይሩ ማለት እዩ። ሕጂ እውን ናበይ እያ ትግራይ ዝብል ሕቶ ኣብ ምምላስ ኣብ ሕቶ ምልክት ዝቕመጥ ቀራና መንገዲ ዘላ ዓዲ እያ ማለት እዩ። እታ ቀራና መንገዲ ብክልተ እያ ነይራ ትረአ። እታ መጀመርታ ህዝቢ ትግራይ ሕጂ ነዛ ቃልሲ እዚኣ ክቃለስ ከሎ ኖት ሕጂ ኣብታ ናይ ቅድም ዝነበረት ቃልሱ ማለት እዩ 17 ዓመት ቃልስታት ንሕናን ንብሄራዊ ወፅዓና ነፃነት ንምውፃእ ተባሂልና ኢና ተቃሊስና ማለት እዩ። ከይዱ ከይዱ ዘይተደለየ ኣንፈት ወይ ከዓ ትራጀክተሪ ምስ ኢትዮጵያ ተሓዊስና ናይ ምቕፃል ዕድላት ተረኺቡ ገለመለ ዓመታት ምስ ነበርና ሕጂ ብዙሓት መሓውራት ተዘርጊሖም ርክባት፣ ትካላት ብክልቲኡ ዝመሓደሩ ማለት እዩ። ብፍላይ ብማእኸላይ መንግስቲ ዝመሓደሩ መዓት ትካላት ከም ዩኒቨርሲታት ዝኣመሰሉ ካልኦት እውን ኣለዉ ኣብ ውሽጦም። ከምዚ ትንታግ ምስ ተኣሳሰሩ ከም ተሓግ ነንባዕላቶም ምስ ተጠላለፉ ዳሕራይ ንኺድ ዝብል ሓሳብ መፂኡ። ንምንታይ? እንዳተጠቃዕና ስለ ዝመፀና ማለት እዩ። ብዙሓት ከባብታት ተምሃራይ ኮይኑ ኣብ ዝተፈለየ ከባቢ ከይዱ ክመሃር እንተሎ ተቐቲሉ እያ፣ ሞይቱ እያ ትሰምዕ፣ ተፈናቒሎም እያ ገለ ዝብል ነገራት እንዳበዝሐ ምስ ከደ በቃ ዓድና ናብ ዝብል ሰብ ማለት እዩ። ንዓደይ ገፀይ ዝበሃል ዘረባ መፂኡ ማለት እዩ። ስለዚ ንዓድና ዝብል ኣንፈት ዝሓዝናሉ እዚ እንተነበረ እቶም ተቓለስቲ ግቡኦም ተዋፂኦም፣ እቶም መራሕቲ እንታይ ገይሮም ማለት እዮም? መወዳእትኡ ፌል ገይሮም። ማለት ደኺሞም ኣይትብልን ኢኻ፣ ግን በቃ ደቂሶም። ኣብ ማእኸሉ ነንባዕላቶም ጥቕሚ ነይርዎም፣ ሓበራዊ ረብሓ። እቲ ሓበራዊ ረብሓ ክበልዑ ክብሉ ንህዝቢ ከም ገዓት ኣሕሊፎም ሕጂ እውን ይህብዎ ኣለዉ፣ ቀደም እውን ይህብዎ ነይሮም ማለት እዩ። ክሳብ ሕጂ እውን ተዋሂብና እያ ፀኒሕና። መቐፀልታ ናቱ እዩ፣ ሓፂር ነገር የብሉን ካሊእ። ማለት እቶም ወግዕታት ንባዕላቶም ክትሪኦም ከለኻ እቶም ናይ ምድርዳር ሓሳባት ካብ መጀመርትኡ ጀሚሮም እንድሕር ደኣ ነይሮም ኮይኖም ወይ ከዓ እዚ እንተኮይኑ ነይሩ እቲ ጉዳይ በዚኡ ክውዳእ ነይርዎ። 1 ሚልዮን ምስ ኣርገፍካ ሕጂ እውን ግን እንታይ ዝበሃል ነገር እዩ መፂኡ ዘሎ? እሞ ካሊእ 1 ሚልዮን ነጥፊ ዲኹም ትብሉና ዘለኹም ናብ ዝብል ከይዲ እዩ ከይዱ። ሶ እቲ መንእሰይ ክነቅሕ እዩ ዝግባእ። እንተገደደ እቲ ዓዲ መስሪቱ ናይ ባዕሉ ሃገሩ መስሪቱ ነፃ ወፂኡ ናይ ምውፅኡ ድሌቱ ፅምኡ ዋላ ኣይርወየሉ ዋላ ይኺድ፣ ኣብ ዓዱ ግን ነፃነት ተሰሚዕዎ ድሌቱ ተዛሪቡ ዝድላዩ ገይሩ ዓዱ ንኸማዕብልን ንኽሰርሕን ግን ክፍቀደሉ ክኽእል ኣለዎ። እንተወሓደ ተወሓደ ማለት እዩ። ክልተ ግዜ ከዓ ክትረአ የብልካን ኣብዚ ዓለም እዚ። መትከልካ እኮ ግድን ኣይኮንካን ክትዕወተሉ፣ ግድን ኣይኮንካን ክትዕወተሉ። ከይተዓወትካሉ እውን ምማት ኣሎ። ስለምንታይ ድዩ ኣብ መትከሉ ሞይቱ ዝበሃል ሰብ? መትከልካ ግድን ኣይኮንካን ትዕወተሉ። ንኣብነት እዚ ብርጌድ ንሓመዱ ግድን ኣይኮንካን ክትዕወት። ንስኻ ጥራይ ኣብ ሓቂ ምህላውካ፣ ኣብ ፍትሒ ምህላውካ ጥራይ ኣኻሊ እዩ። ግድን ለውጢ ከተምጽእ ስለ ዘይከኣልካስ ተስፋ ክትቆርጽ ኣለካ? ተስፋ ክትቆርጽ የብልካ። ምማት እውን ኣሎ ኣብ መትከልካ። ክንደይ ሰብ እዩ 30 ዓመት ተቐሚጡ? ንኣብነት ንኺዶ ኣብራር ዑስማን 30 ዓመት ተቓዊሙ፣ ኣብ መትከሉ ግን ገጥ ኢሉ ኣሎ። ተዓዊቱ ዶ? ኣይተዓወተን። ዋላ ከይተዓወተ እውን ንዓለም ክሓልፋ ይኽእል እዩ ማለት እዩ። ስለዚ መትከልካ ኣይቅየርን። ክዕወት እየ ስለ ትብል ኣይኮንካን ኣብ መትከልካ ደው ትብል። ንመትከልካ ክመውት እየ ኢልካ ደው ክትብል ኣለካ። ስለዚ እዞም ሰባት እዚኣቶም ትዝርፍ ትዝርፍ ኣቢሎም፣ ድርፍ ድርፍ ኣቢሎም ለውጢ ይጽበዩ እሞ ለውጢ ምስ ሰኣኑ ተስፋ ይቆርጹ። ሽዑ ምስ ግጥሞም፣ ምስ ታሪኾም፣ ምስ ፊልሞም ይበኣሱ። ሽዑ ኣነ እኮ ንኸምኡ ኣይኮንኩን ሓሲበዮ። ወረ ሰብ ይህብኒ እውን ክብሉኻ ጽንሕ ኢሎምስ። ፊሊ ትበሃል ዲኣ ንእሽትለይ መንእሰይ ማለት እዩ። ጎበዝ ንቑሕ እዩ በቃ ደስ በሃሊ ዘተሓሳስቡ። መጀመርታ እቲ መትከሎም ዝኾነ ነብር እሞ ዳሕራይ ደርፊ ደሪፎምስ ኣብ መወዳእትኡስ እቲ ፊልምስ ኣይናተይን ወይ ከዓ እቲ ደርፊ ኣይናተይን ይብሉኻ። ሰብ ይህቡኒ ክብሉኻ ይኽእሉ እዮም ኢሉ። ይብልዎ እታ ኮይኖም ዘይብሉ። ሎም እኮ ዓይንኻ ብጨው ሓፂቡ፣ ዓይኑ ብጨው ሓፂቡ ዝበሃል ሰብ እኮ እዩ ዝመፀካ። እንታይ ደሎ እዩ ለውጢ? የብሉን እኮ ለውጢ። ከምዚ እኮ የጋጥመና ኣሎ እንድዩ። ንባዕልኽ ግን ከተስምዖ ወይ ከተረድኦ ኢልካ ዘይሕሰብ እዩ። ብሓፈሻ ዝኾነት ትኹን ዝኣመነት ትእመን መተዓብይትኹም ሓፍትኹም እያ። ዝኾነ ነገር ጌራ ክበሃል ከሎ ጭብጥታት ኣለካ ድዩ ኢልኩም ምሕታት ፍለጡ። ብዝኾነ ንሉል ቴድሮስ ኣብኡ ከለኹ ሓንቲ ኣድቫይስ ክህባ፣ ስቕታ ቀታሊ እዩ። ንዝጠቅምን ዘይጠቅምን ግብረ መልሲ ክትህቢ ኢልኪ ከይትወጺ። ሽዑ ምስ ግዜ ዘይቅላዕ ሓቂ ስለ ዘየለ፣ እቲ ሓቅታት ግዜኡ ሓልዩ ክወጽእ እዩ። ሰብ ግን ብኸምዚ ዓይኒ ዶ ይርእየኒ ይኸውን፣ ሓቂ ዶ ይመስሎም ይኸውን፣ ገለ ዝብል ሻቕሎት ኣብ ውሽጥኺ ከይህልወኪ። እንታይ እዩ ዕላምኡ? ብውልቅኻ ጽልኢ ኣለካ ምስ ሉል ቴድሮስ? የብልካን። ኩላትና ንፈትዋ ሓፍትና እየ ልዋም ቴድሮስ። ምናልባት ከምቲ እስኻ ብማዕዶ ዩቲዩብ ስለ ዝኸፈትካ ደስ ዝብለካ ትዛረቦ ዘለኻ ሰልድኻ ኢልካ ከምኡ ከይመስለካ። መሳርሕቲ እዮም፣ መዋዕልቲ እዮም፣ ሻሂ መሳትይቲ እዮም። ሓደ ነገር ክተማኽረኒ እየ መፂአ ኣለኹ። ተማኽረኒ፣ ችግር የብሉን። ሰበይቲ ወሊዳስ፣ ሓሪፍ ብሓደ ጎን ደስ ይለኒ እንድዩ። ሰበይቲ ወሊዳስ ኣብ ሽም ተኸራኺረ። ሽም መኖ ኣሎ፣ መኖ ኣሎ። ኣነ ዘመናዊ ኢለ ኣለኹ፣ ንሳ እዚ ናይ ቀደም ትብለኒ ኣላ። መን ይሕሸና? ሕዚ ኢዩኤል ትብል ኣለኻ ንስኻ፣ ንሳ ከምዚ ገብረ ክርስቶስ ገለ ትብል ኣላ። ክሳይ እሞ ዘይትብሎ ይረኣል። ንኽልቴኹም ተተዓርቕ ሽም እያ። መን ማለት? ኢሳያስ ወሎ። ኢሳያስ ወሎ ትብል። ኣታ እንታይ ዓይነት ሰብ ኢኻ ወዲ እስኻ? ዋይ! ኢሳያስ ክብሎ። ኢሳያስ ወሎ፣ እንደ በለኒ። ኢሳያስ ኢልካዮሲ፣ ዕድሙ ነዊሕ፣ ኣየኣርግ፣ መርገመ ይበጽሖ፣ ናይ ሰብ እህህታ ዓፈራ። ጸይቂ ትውልዲ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ተኸታቲልኩም፣ ኣብ መወዳእታ ድማ ሃናጺ ዘበለ ርእይቶ ስለ ዝገደፍኩም ማለት እዩ፣ ኣዝየ ኣዝየ ዘመስግን። ላይክ ግበሩ፣ ሳብስክራይብ እንዳገበርኩም ነዞም ቪድዮታት ተኸታተልዎም። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጸጽቡቕን ከየስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።